بايلوت توقعت أو بزيهم تراخيبهم نعال سيد برز زقون سبعة نيرو تايت مخنيات كوردا خلوا أختك سايلن ريم سبلن في سايد دفي إنه خلتي أمتي دفعته كل جزء أي تحزني يوم زبلوه كل جزء بكونتات انكرك تقول كلام مريء يزغيد قليل يوم يزغول زبلوه تقادل فلوتي وسو هادي مكرنات شعو أمباسادر حج تسقاي دنش هو كان نفرتي حالي فنسي بس حالفة أنا أول مع كورن هيبنين إلهم توم أولاد تعرض نور تعرقلت كذا نايم مثلا أمور علي كم متعدر كم انتلكشوال مهور نا يونيفرسيتي مهراي نيرو كم يونيفرسيتي أديس أبا مهراي نيرو سجلت أمور رأيك أيو بتي درجات مرتقون بتي ناي تمكرو ناي نويح أمتى تفتي وتدرى وخلاتات ناي ممرح ناي موجا كل الرأيك أيو ناي بحق وتدر كان نيرو ولما رارحناتو زنا أدم رارحاي مهارت منقص غاني بايزوي ما مهارت منقص غاني ماريا هو ميليتاري مالي مهارت نيرو وزاني يوم مسجون زرعي أبي إريتريا ميديا نتورك فراداي شو لومي مبل 13 كفال كنقربو لكم إنا زخبركم تخاتلتنا أرستنا بمفرس جنبار نقفة محرر كتما أفعبت مدمساسنا دو إزي خجمر كيد مؤجن أديوهم لنا مالتي دهايكم نسمعنا يبصحنا أيو كابتز بصحنا دهاي تمادن أبنت دكتور تخست فقادو جون علي زبهال كاب عد إنجليز ناي على سيد أوتيستا زنبر أيو بتعمي مدفكم كاتاتو اللغو صبو أيو سلامتا هبد لي يلون له سلامتو تقبلني كالا أي بقدماي تغيد ما زنبرت مدب هندبت رخيبوني محمد إدريسي حقيف كاي خطوة تخلها خفنوا كاد حجز بالكايو ينتايلو بلغتي سديدو لي أتا مسايكو إيزو له ود مسفن سزيت دو للو مسبلني لوم دو يللو نيران ود مسفن ود مسفن انتاي زبل جمران دكتور تخستي حانت نجر زيت كأل نجر يلن كدنيو يي كأل نجر أب كدني دكتور تخستي يلن يزبل ود مسفن صبو جاك لغات فلطة تخست مسفن وتفلطة تونا تقدمي وبقنا أب نقفاش شنشعت 270 شدشتن لك حجي نسو قبل على هذا اللي أخبرتيو زيادة تزاريبو كم دكتور تخست سبعي ركبين يندابلي يعللوني زي ما جمري مستهارونكو كل معناته يا مريت فسيسو أنا نبي لس الذي حسبكو دكتور تخست قد فني أنا نقال أتكدي ليه نانا كون خيليلو الدكتور برهانة صويعو كله تقحتنا وتقرارب يلو أب عنقرب صغير أوبريشن جيروني كسب حجي إكزيست جبر اللغو كسب حجي ينبر اللغو هذا ما أنا بس مرة رخيب النسي كتزخا خرويلني رخيبنا أبس مرة أنا عندك مال أكايلون جزا مسب صحني أنا نتوم دقي صويع حسب صنحي له كان دقي صويع بس ترى وز اللهم يأبهم إليه ولك أنا أنت زيد أنا تزيد هاد أنا سوت زيد حنا نسي أنا أبهم ما يمخون كون سلزة أبهم بقدو نسي إليه يوميل اليوم كلته بتليفون يعني كينو بتليفون زرقب كوا مثلا كينو حنا حدا إسواس أذر يا مسلني أسران شو مونتن تسعان شو مونتني دكتور تغست خبرتي هابكا تاريخ كحق أنيعيو حزب إرتراخ كلهم بولوا بفلا يبقى كدامي وتنهرتي حتناتهم بيرا وجي انت زعاتو بهالايو ناتوريتو كالاي ود فرادايتهم تزل لها تاريخ مساتيو قصلو بسسا 33 كيدانه انغدا صحافوي بزحي سلازغونه بحال انه خوليو ግን ከም ዝበልኩም ክዛ ቃል ሓዳሽ ከይትኾነኩም ኣድዮ ማለት ዳሃይኩም ማለት ኣድዮኹም ኣለና ወይ ከዓ ሓንቲ ትርጉማት ፈልጧ እንትኮንኩም መልስ ዕንጋሎ ድያ ትበሃል ግን ንሳ ከምዚ ፊድባክ ስለ ዝኾነ ከምዚ ትኺላ ዝተተርጎመት ኮይነ ስለ ሰመን ኣድዮስ ፅቡቅ ቋንቋ እያ ክንጥቀመላ ዶክተር ምፍራስ ግንባር ናቕፋ
ከምኡ ድማ ምሕራር ከተማ ኣፍዓበት ምድምሳስ ናዶ እዚ ሰለስቲኡ ዝተኣሳሰረ ስለ ዝኾነ ፅቡቕ ኣቢልካ ምእተዊ ክኾነና እወ ሕጂ እቲ መጀመርያ ምድላው ገበሩ ምስ ተባህለ ንግንባር ናቕፋ ምዃኑ ተረዲእና ሕጂ 2 ዓመት ዳርጋ 2 ዓመት ሰላም እዩ ነይሩ ሰላም ክብል ከለኹ ወታደራዊ ኩነታት ኣይነበረን 86 ከምቲ ቅድሚ ሕጂ ጠቐስናዮ 87 ውድባዊ ጎአን ዳግማይ ምውዳብ ክፍልታት እዩ ነይሩ ስለዚ ኣብቲ ክፍሊ ዳርጋ ንቡር መዓልታዊ ስራሓት ተደይኮይኑ ንወታደራዊ ግጥማት ዝኸውን ምድላዋት ገርና ይንፈልጥ ነርና ብዘይካታ ናይ መወዳእታ 87 ታሕሳስ ነቲ ፀጋማይ ክንፊ ናይ ግንባር ናቕፋ ብመጥቃዕቲ ተገይሩ ሽዑኡ ናብ ማዕጠር ገጹ እቲ ፀጋማይ ክንፊ ዝኸደሉ ወይ ተመጠሉ እንተዘይኮይኑ ኣይነበረን ስለዚ ኣብዚ ምድላው ክንገብር ነርና ምክንያቱ ከቢድ ወታደራዊ ግጥማት ክኸውን ምዃኑ ስለተረዳእናን ስለተሓበርናን ዱልዱል ምድላው ክንገብር ነርና ስለዚ ብህፁፅ ክንጠልቦ ዝግባአና ብዙሕ ነገራት ነይሩ ሽዑ ንዑ ዝገጥም ማለት እዩ ሓደ ሃላኺ ነገራት ምስቲ ወታደራዊ ኩነታት ዝኸይድ ካልኣይ ምውሃብ ደም እቲ እንታይ ንብሎ ከረፂት ናይ ደም መለገሲ ብብዝሒ የድልየና ነይሩ ስለዚ እሱን ክንጠልብ ነርና ካልእ ንራጂ ንኤክስሬይ ዝኸውን እዚ ሰለስቲኡ ብህፁፅ ካብ ደገ ክመፅእ ነይሩ እቲ ካልእ ባዕላትና ዘፍረናዮ አንቲባዮቲክስኹን ፈውሲ ቃንዛኹን ካልእ ግን ስለዝነበረና ብዙሕ ስታይ ገበርናን ኣብዚኣተን ግን ብህፁፅ ጠሊብና ስለዚ ትምድላዋት ዳርጋ ብህፁፅ ተዳልዩ ቅድሚ እቲ ኩነታት ምጅማሩ ተዳልዩ ትኽፍሊ ማለት እዩ ካልኣይ ምድላው ዝገበርናሉ ኣብቲ ድሮቲ መጥቃዕቲ ምጅማሩ ትኽፍሊ ክዳሎ ነይሩ ብዓቕሚ ሰብ ብፍላይ መጥባሕቲ ኣህዱታት ከነዳሉ ነርና ስለዚ ትሕጃ ማለት እዩ ተዘየለ ኩለን ክፍለ ሰራዊታት ነናተን መጥባሕቲ ኣሃዱ ነይሩወን ተን ሆስፒታላት ምስኡ ድማ መጥባሕቲ ኣሃዱ ነይሩወን ስለዚ እቲ ኩነታት ምድላው ብወገን ትኽፍሊ ዝመስል ነይሩ እቲ ሃለኽቲ ዝበልካ ድሓን እቲ ከረጢት ናይ ደም ከምኡ እዚ ናይ ራጂ ገለ እኳ ሩዲ እቲ ካልእ ሃለኽቲ ትእክብዎ ዝነበረኩም እንታይ እዩ ሃለኽቲ እቲ ካልእ ሃለኽቲ መብዛሕትኡ እቲ ጎዝ ባንዴጅ ወይ ኮቶን እዚታት እቲ ኢንፊዥን ካብ ቀደም ሕጂን ርእስና ኸይድና ኢና ንኸይድ ሓያሎ አንቲባዮቲክስ ርእስና ኸይድና ኢና ንኸይድ ነርና ፈውሲ ቃንዛ እውን ከምኡ ስለዚ ሓደ ምስቲ ወታደራዊ ኩነታት ዝኸይድ ጥራይ ኢና ኣድህቦ ገርና ሰሪሕና ማለት እዩ ወይ ምድላው ገርና ግንባራት ክልቲኦ ክንሪኦ ከለና ዝርጋሐ ናህና እቲ ግንባር ብወገን ህዝባዊ ግንባር ብወገን ውድብና ዝነበረ ዝርጋሐ ብወገን ፀላኢ ዝነበረ ዝርጋሐ እቲ ናይ ኣሰላልፋ ሓይልታት ከዓ ኣብኡ ዝነበረ ብምንፅፃር ክትሪኦ ከለኻ ብውሕድ ነገር ኣብቲ ክስታይ እሱ ዓብላሊ ከም ምዃኑ ሩዲ እዩ ግን ሒዝዎ ዝነበረ ቦታታት ስትራቴጂካዊ ቦታታት ንሕና ሒዝናዮ ዝነበርና ስትራቴጂካዊ ቦታታት ከመይ ነይሩ ሕጂ እቲ ንሕና ዝርግሐ ከም ናይ ቀደሙ እዩ ነይሩ ከም ናይ ቀደሙ ማለት ካብ ትክሴ ንፀጋም እንድሕሪ ቀፂልና ናብ መንሹም ገፂ ዝኸይድ ነይሩ ብናሮው ገይሩ ንምብራቅ ገፁ ኸይድ ንመዕጠር ገፁ እቀራርብ ነይሩ ማለት እዩ ንፀጋም ንየማን ግን ከም ቀደሙ እዩ ነይሩ ብበዓል ደንደን ገይሩ በዓል ፈርኔሎ ገይሩ ይቕፅል ማለት እዩ ስለዚ ብዙሕ ለውጢ ይነበረ ናብኡ ናይ ፀላኢ ድሕሪታ ናይ 87 ናብ መዕጠር ገፂ መጢጡ ከም መዕጠር ጀሚሩ በዓል ከባቢ መፍገር ገሊል ወይ ድማ መፍገር ገሊል ድሓን ንበሎ ገይሩ ንሕዳይ ኣብቲ ናይ ቀደሙ ተመጢጡ ንምዕራብ ገፁ ተጠዊ ማለት እዩ ሕጂ ተሰላልፋ ናይ ሰራዊት ግን ንሕና 85 ብፀጋም ነይሩ ካብ ትክሴ ጀሚሩ ንምብራቅ ገፁ ንመዕጠር ገፁ ዝርጋሕ ማለት እዩ መዕጠር ኣይበፅሕን እዩ ድሕሪኡ
ስሳን ሓደን ነይሩ ብርግድ ክፍለ ሰራዊት ስሳን ሓደን ድሕሪኡ 16 ክፍለ ሰራዊት 16 ኣብቲ የማናይ ድማ እንዳ 70 ክፍለ ሰራዊት 70 ነይሩ ናይዚኦም ኣዘዝቲ 74 መካናይዝድ ነይሩ መካናይዝድ ውን 74 ኣብኡ ነይሮም ማለት እዩ ስለዚ ትሰላልፋ ንሕና ዝመስል ኣዘዝቲ ንምጥቃስ እንድሕር ኮይኑ 85 ፍሉጥዩ ገረዝግሄር ውጩ ዳሕራይ ሜጀር ጀነራል ድሕሪኡ ናይ እንዳ 70 ድማ ፊሊጶስ ዳሕራይ ከይኩም ፊሊጶስ እንዳ 16 ወዲ ሃብተ ስላሴ ነይሩ ብሪጌደር ሜጀር ጀነራል ተክላይ እንዳ 61 ድማ ዓሊ ብርሂም እዚኣቶም እዮም ነይሮም ናሕና ማለት እዩ ብወገን ፀላኢ ኣብ ምብራቅ ነበረ ካብ ከባቢ መጠር ዝጅምር 14 ነይሩ ኣብ ማእከል 19 ኣብ የማናይ ብወገንና ድማኒ ማለት ምዕራብ ድማኒ 24 ነይሮም መካናይዝድ ሓያል መካናይዝድ ፍሉጥ ኣብ ወታደራዊ ኩነታት ኩሉ ግዜ ህቡብ ዝምክሓሉ ፀላእን ድማኒ እቲ ዘርኣይ ደረስ 29 መካናይዝድ ነይሩ እዚ ከዓኒ ኣብ ከባቢ መፍገር ገሊል ዓሪዱ ነይሩ ስለዚ እቲ ኣተሓዛ ዝመስል መራሕቲ ዝበሃሉ ናቶም ህቡብነት ዝነበሮም በዓል መን ነይሮም ዝክር ገለ ሕጂ እቲ ታሪኹ እንዲ ነይሩ ሰናይ ግንባር ታሪኹ ከዓ ሓያል ፍሉጥ ስታይ ነይሩ መማህርቲ መንግስቱ ከዓ ይባይዘው መማህርቲ መንግስቱ ኃይለ ማርያም ሚሊታሪ ማለት መማህርቲ ነይሩ መዛኒኦም እሲ ነይሩ ግን ቀድም ኣቢሉ በቲ እምነት ናቱ ማለት እሱ እዚ ብኩናት ዝፍታሕ ኣይኮነን ዝብል መርገፂ ነይርዎ መንጎ ኤርትራን መንጎ ኢትዮጵያን ነበረሲ ብከምኡ ኣይፍታሕኒ ዝብል እምነት ስለ ዝነበሮ ተወሲዱ ንኣስመራ ተረሽኑ ማለት እዩ መንግስቱ ብትእዛዝ መንግስቱ ተረሽኑ ስለዚ እቲ ድሕሪኦም ነበሩ ኣዘዝቲ ሓደስ ዝመፁ ነይሮም እቲ ስታይስት ኩነታት ነይሩ ሞራል ከማን ተተንኪፉ ዝብል እምነት እዩ ነይርዎም ታሪኹ ምስ ተቐትለሲ እቲ ሰራዊት ዳርጋ ተተንኪፉ ነይሩ ዝብል እምነት ነይርዎም ማለት እዩ ካብ ሰሜናዊ ባሕሪ ዝተበገሰ ሓይሊ ናህና ይነበረ እንድዩ ሽዑ ነይሩ ዳ ይነበረ ሽዑ ሓደ ሓይሊ ካብ ሰሜናዊ ባሕሪ ካብ ከባቢ ዒሮ ተበጊሱ መጥቃዕቲ ምስ ተጀመረ ሓንቲ መጥባዕቲ ሃዶ ሒዙ ብደቡባዊ ሸነኽ ኣትዩ እዚ ሓደ ካልእ ሓይሊ ነበረ ካልእ ውን ብ52 ካብ ጋሽ ባርካ ተበጊሱ ካብ ላዕላይ ጋሽ ተበጊሱ መስሓሊት ሓደ ክፋል ናቱ ሓደ ድማ ናብ ሂካኖ ትኺሉ ዝኣተወ ነይሩ ስለዚ እዚ ነይሩ እቲ ናሕና ወታደራዊ ተሓሓዝ እንዳ 52 ተደሪቡኩም እንዳ 52 ኮን እዚ እንዳ 52 ካብ ጋሽ ባርካ ተበጊሱ ወይ ካብ ላዕላይ ጋሽ ተበጊሱ ብላዕላይ ኣንሰባ ገይሩ እዩ ናብ ዝድፋዕቲ ዝኣትዩ ትወቕቲ ወይዘር ኩነታት ናይ ኩነታት ኣየር ምቹው ኩነታት ኣየር እዩ ነይሩ ምክንያቱ ካብ ጥሪ ጀሚሩ ስጋብ ሚያዝያ ከባቢታት እቲ ክላይመት ደሓን እዩ ሙቐት ብርቱዕ የብሉን ወታደራዊ ኩነታት ምቹው እዩ ነይሩ ካልእ ሞራል ሰራዊትና ውን ላዕሊ ነይሩ ስለምንታይ እቲ 2 ዓመት 86 87 ነበረ ኩነታት ሞራል ናይ ሰራዊት ድሕርቲ ሻብናይ ወራር ንብሎ ወይ ባሕሪ ነጋሽ ድሕሪኡ ዕረፍቲ ነይሩ ብኩሉ መዳይዱ ውን ደልዲሉ ነይሩ ስለዚ ብወታደራዊ ኩነታት ልምምድ ብምግባር ከምኡ ውን ንጥፈታት ተፈላለዩ ንጥፈታት ኣብ ደጀን ኣካይድ ስለ ዝነበረ ወይ ኣብ ግንባራት ኣካይድ ስለ ዝነበረ ሞራል ውን ካብቲ ናይ ቅድም ፀቢቑ ደሊቡ ነይሩ ክንብል
ኣብዚ ግዜ እዚ ኣብዚ እዋን እዚ ሕጂ ምስ ሻውን ዝተገብረ ዳግመ ስርርዕ ምውዳብ ብፍላይ ድሕሪ ካልኣይ ሓድነታዊ ጉባኤ ንስኻ ኣገልግሎት ሓላፊ ኣገልግሎት ጥዕና ሰራዊት ኢኻ ነርካ ድሮ መጥቃዕቲ ምጅማር እዚ ኣገልግሎት ጥዕና ኣወዳድብኡ ሽዑ ዝገበሮ ምቅርራብ ዝረአየካ ስእሊ ሽዑ እቲ ናይ ሰራዊት ኣብ ናይ ሰራዊት ኣተኪሩ ክሰርሕ እቲ ናይ ህዝቢ ድማ ህዝቢ ኢልና ወዲብና ከም ዝነበርና ቀዲመ ጠቂሰ ኣብ ዝሓለፈ እዋን ሕጂ እቲ ናይ ሰራዊት ዋላ ሓንቲ ፀገም ኣይነበሩን ግን ትሕጃ ምስ ዘድሊ ተወሳኺ ካብ ናይ መንሽም እውን ካብ ናይ ህዝቢ እውን ምድላው ገርና ኢና ምናልባት ሕቶ እንድሕር መፂሲ ምድላው ክግበር ሓደ ወይ ሓንቲ ወይ ክልተ መጥባሕቲ ኣዱ ክዳለዋ ብዘይካ እቲ ካብ ሰራዊት ሰለስተ ትሕጃ ተታሒዙ ነበረ ስለዚ ብከምዚ ምድላወት እውን ኣብ መንጎ ክልቲኡ ዝነበረ ዝምድናታት ወይ ምትሕጋዝ ነፅር ማለት እዩ ስለዚ ከምዚ ነይሩ መራሕቲ ጠቂስካዮም 85 እንዳ 61 እንዳ 52 እንዳገለ ኩሎም ቶም ዝነበሩ ሓለፍቲ መካናይዝድ ብርጌድ እንዳ በዓል ኣውልያ ዝነበሩ ሓለፍቲ ገሊፅካዮም እቶም ኣብኡ ተሰሪዖም ዝነበሩ ኣብቲ ግንባር ላዕለዎት ኣባላት ሓለፍቲ ሕክምና ወይ ዶካትር ብዓመን ነይሮም ሕጂ ኣብታ ግዜ እቲኣ እተን ክፍለ ሰራዊታት ነናተን ሆስፒታል እዩ ነይሩወን ናይ ግንባር ኣፍሪስና ኢና ነርና ኣብቲ ግዜ ምክንያቱ ተናይ ክፍለ ሰራዊት ሆስፒታላት ኣብ ክንዲ ናይ ግንባራት ኮይነን ክሰርሓ ኢና ብኸመይ እናወዲብና ተወዲስና እቲ ናይ ቀደም ናይ ግንባር ናፋ ነበረ ይኹን ናይ ኣብ ዛህራ ነበረ ናይ ሓልሓል ኣይነበረን ኣብቲ ግዜ እቲ ምክንያቱ ተን ክፍለ ሰራዊታት ነናተን ሆስፒታል ሂብናየን ነናተን መጥባሕቲ ሃዱን ስለዝነበረን ገጥ ኣቢለን ሕዝኦ ዝብል እምነት ስለዝነበረና ብኸምኡ ስለዝወሰና ብኸምኡ እዩ ጀሚሩ እዚ ብኡ ኢኻ ወዲብካያ ምሳቶም እውን ብኸምኡ ተወዲቡ ሕጂ ቀዳማይን ካልኣይን መዓልቲ ናይቲ ኩናት ኣዝዩ ወሳነ ነይሩ እዩ ዝበሃል ከምኡ እዩ ዝንቶ ወሳኒ ኢልና ክንገልፆ ካብ ዘገድዱ ወታደራዊ ግጥማት ትዛዕበየ ክስታይ ዝሕፅ ኤና እዩ ኣበየናይ ዝተኻየደ ውግእ እዩ ሕጂ እቲ ተን መጥባሕቲ ሃዱ ቅድም ምጥቃሰና ኣገዳሲ እንድዩ ተወሳኺ ተደራቢ ስደዱልና ስለ ዝበለ መጀመርያ ክልተ ሰዲድና ኣሎ ኣብቲ ድሩ ስለምንታይ ምምጣጥ ነይሩ እንዳ 85 ብሓደ መጥባሕቲ ሃዱ ክኸዱ ስለ ዘይክሉ ተወሳኺ ሂብናዮም ማለት እዩ ነተን ካልኦት እውን ከምኡ ስለዚ ክልተ ኣትየን ሳልሰይቲ ድማኒ ትሕጃ ፀኒሓ ማለት እዩ እሳ እውን ጅምር ከብል ከሎ ኣትያ ስለዚ እዚ መስል ነይሩ እቲ ናይ ሕክምና ሕጂ እቲ ወታደራዊ ግጥማት ምስ መጥቃዕቲ ምስ ጀመረ ብፀጋም ዝነበረ ብፀጋም ነበረ ቅልጡፍ ምድፋእ ገይሩ እንዳ 85 ማለት እዩ እታ መጥባሕቲ ሃዱ ብሰበር ቀጠ ገይራ ፅርግያ ሰበር ቀጠ ኣፍ ዓበት ሕጃ ትጓዓዝ ነይራ እዚኣ ተቀዳመይቲ ዶክተር ወረደ ነይራ ዶክተር ወረደ ብማእከል ድማ ዶክተር ወልዱን ዶክተር ዘሙን ማእከል የማነ ፀጋም ናይ ሩዋሕዳይ ፅርግያ ናቕፋ ኣፍ ዓበት ሕጆም እዮም ዝጓዓዙ ነይሮም ብየማናይ ጫፍ ድማኒ ናይ እንዳ ሰብዓ ዶክተር ብርሃነ ድብሩ ነይሩ ማለት እዩ ስለዚ ብከምዚ እናኸዳ ከለዋ ኣብ ተቀዳማይ መዓልቲ ዶክተር ወረደ ኣብ ተቀዳመይቲ መዓልቲ ኣብ ከባቢ ፈልከት ንኡሽ እዩ ኣብኡ ኮይኑ ውግኣት ዝቕበል ነይሩ ሕጂ ቀልጢፉ ስለ ደፍአቲ ግንባር ቀልጢፍካ ተበገስ ኢሎሞ ንቅድሚት ማለት እዩ ቅድሚት ፅዒኑ ገልመታት ክብገስ ክብል ከሎ ኣየር መፅያን ነታ ማኪናን ኣባላቱን ወቂዓቶም ማለት እዩ ገለ ውግኣት ነይሮሞም ኣጋጣሚ ግን ስዋኣት ኣይነበርዎምን ትትሕዝቶም ግን ኩላ ዓንዩ ስለዚ ንድሕሪት ተመሊሶም ሰበር ቀጠ ከባቢ ዓገት ከባቢ ተመሊሶም እንደገና ኩሉ ፅዒኖም ዘድልዮም ኣባላት እውን ወሲኾም ጉዕዞኦም ቀፂሎም ሕጂ ኣብዛ ግዜ እዚኣ
درو من شمو تعجيت النيرو عدشيروم عدشيروم تعجيت سلد نبرة بأمش أجرو نأزهراء يعطيو سراويتهم بو هادي مقدم يوم سراويت سلاي بو تطوي إن أفعبت هاديم ولا تناي مبرق نبرنا يسأل سراويتهم كله تي خنت أوسط أنا إحنا بس أجمع وجن نبروين بوجرينا فعبت هاديم أتيو سلزي دكتور ورده أزهراء عندنا تقبل يكونوا يقصيلو حاجة عد شنو مستعصوه برتس أجمعوا أجاتينا نعنا إحنا جلس دحرينا يسأل من كل صافلة يعني عد الشروم كان عطوان دينا ما دكتور مش دكتور ورده جن دعنا ابتزانتا نفسه كف أبال حكمنا دكاتر ترى زحلفوا زنبورو چنكن مكران بزح سلا زغانه بزح كيزي دو غاطيمو انا خمو لا تسمعكم مثلني حدقات دحري المصن دحر خوينا ابا زهرا خلوين قداماي نجر صعق وقت نيرو مخنياتو عد شروم سلا تعصوه زبان مسوص حيلتاتنا خواف عبت مسوصه كله نوي وحي مخنياتو موصص سلا زي نورو سلا تدبدبي يسو عقلو سغاب صبو هدمت واحد عقلاس قاب صبا تاري ما يا وقات تقبلها كمزي لخلو عندنا عير دبدبا قاطيمو او مسواتي ناي كلا ابالات موقاتي اقاطيمو سلازي اذا خلق غزي تدبدب دلا مالتيو تمت واحد احدو ابرؤسيو براريا نعات راجو كنا نسوم كالوتوين فحفح بالسلاز نبره تنمت واحد احدو كومو قاطيموني جن كبد صقم زغوا نفا ثلاث غزي دبدب نفرت زغاطما مو محسيتي ابالاتن نبرتان زغاطما زانا دكتور ورده هو دحراي وانت ناي سمين قصل تبعيلو سمنا وحري كباب مسكدوين او نبره احدثات صر اير مصينس زمبيا نيرن زمبيا خلا تصر اير دوشكا تكوس نيرو نعاتن ارا نتاير ودقي حريمه يودقا مسو دقت تي بايلوت باراشوت غير ورد ابي ورد في خبابيهم ورد مالت ايروين اب خبابيهم يودع حجيتي افتحكمنا نتي منشم انا فاري زهره وقا توجي يدودو خبت محورس توجي نفتحكمنا مس او نحكموه كله نت بايلوت كاون صو بايلوت توقعت او فيزم او تراخيوم سلازي بوزخ تاريخي دلاتا مطبعت هادو ولا خلوين الله دحري الصعبه هو دحري الصعبه وين نحلحل تغيد قبر حلحل كتكي وقالته وحيلو سم دلاو كوبر خلو نحلحل تبقس وحيلو يخيد مالتي مطبعت هادو او مسكدت تبعلاتهم تحت قديفهم نفت الدفاع ديو ساول جبريل قبلهم مالتي سيازاز نايتا اجمل حلال نيرو او نعللو خلو زعبات خناتات قلمدتات اير مصح حجي تن اير زيرن كوردا خلو اختكو سايلن ريم سبلن فساد دفي انه خليتي امتي دفعتي ومتي كان لقيتيهم كلتي ما ودقوا من وردن كلاي حكيم ير مالتي وكلاي مسونا محدار نورد حاجه جزء نور كلتيهم او غدغاداتهم مالتي حجي فساوي كم زخده يرايون ساتهم كابتو غدغادال مسكدا دحان ليهم بلو ودحانينا قلمتات ولو سو درونا كل نفسه بقى ختللي تخل بمولو خمزي تدفع مسل ساتهم كابتو غدغادوين ساتهم خمو خوينا ما يموصيهم حلزي بيسموتهم هجي يتا تبومبا خاني او امي ود وفتي ساتهم نوروا دفيزو دودقم او ايودقا تابومبا هو تابومبا دفيزو تدي دفهم نيرسس مستار من نيرو زغرمي زيادة تاريخنا يتمت بحث عدو نتا وردا هادوسي چونوا يصلاي وردا سي وردوي نفرتي راي عفصم كبابا ابت خبابي عيرا عيرو استبقس حيلي
ብዛዕባ እንታይ ክትበን ክትዕለና وحجي سنة ناي سمانين حمشتن دي أنا راح حلوين مسانيرو كذكريك المري كباب إيرائيروي كاب سمنوي بحري توجيسو بدبوب يماتيوم بدبوب أتيوم تخيلهم كبابي شاباي مندر يماتيوم شعوت متكعتي درجة أفعى بسب ملو تخبيبا وأمهدامو ينصلاي نيرو مالتيو سزي كميلهم كله هجي حنت متبحت عدوين نيرا مسوم كاب قدم مسوم النورت الساوين تمص مالتيو هجي شاباي مندر أتو كما زاروا ناي ودي دانيال كا انتاي زول او مارخ او صنهوتم روسيا اوكي او صنهو هجي بينز مصو عرب داي بينز مصو عرب يوم نتوم جنرالات ناي روسيا وتعدرات ناي روسيا بينز اوفيسرز يوم بينز مصو يلو سوفيتاوين اي مثلا نيرم هجي تخنيتات كمزي لخلو تاني عد شروم نعنا زفترنا صقم انت وطقيسي نيرنا ثمت وحتات زبانكو صاخلاص بسكمن بمصعنيا باغمالي ما دي ومو نورتهم كندم ماكينه ديو كالاي نجر سراويتنا وين بو تمكانايز دخون كالوخون بخمو كوص زنورو كوص ايكالن مخنياتو مكانايز دحد ذاتنا هنا حدا بخمت عنده وطقسكو بسبرقط ابيلو نفنوش فلكت مصيو نما مفغرغلي لقص يزغصل نيرو تخالاي مكانايز دماني بروح دايجري زغواز نيرو سلازي ابكوب مسوصحو يا بتخبابي مسوصحو مديبي امسينو سلازي نبي تطويم بقى زهرا غرميم تطويم افعبتات يوم مكانايز سلازي زحده شجرنا عنا نيرو صلا خا حدا مورالو طواع له سمع صاو مخنياتو وقعتو خوصاي كالن نورتو خوصاي كالن حساب مستعجته هادي مو غري اوصني له افعبتي اتو هو تو نبر نبرت كاني ابيدنا اسي هجيتي نصلاي حاسيبو نعناون بتحدوغن تقيمنا بتحدوغن حاسينا مالتي هذه تخنتات كم زنيرو هجي خمتا انتو تقسكايو صقمات نايتن مصبحتا تاتن نايتو بطول الحكمنا كاب قلطف منقسقاس هو صقمات نيرو حجيتهم وقعت تخيلهم نقرتا مصو سلازنورو انتاي شجر الله انتاي سلازخونه يوم تخيلهم زمصو تمدونغايات كا صقمات مصنيرو مخنياتو دم افسيسهم بكابت مدونغاي رخص جلمتا تجمر سلازنبره اسن بدنا نعنا سزي زخفتح له تايت شجر كنصنع لنا تباهيلو شو انت وقسنا مالتيو دخلنا في عبتاتنا في عبت شو حلاوه سراويتن درجه حدمي صنحنا من نيركم انن هايلن نينا نيرنا هايل مسؤول كتنا انا كبقاسي خنتات حماقلو خمزلو كنتات استغبر يمسلكم وحساب نغيد الله وحساب نغيدنا تنصاغو مفتح وحجي كنتفتح جن عد شروم انت خوينا صناعتنا هو انا بعد شروم كمصكاي حجي سخاس اللي زمصخاي السراويت فحفاح يلو مهنات عد شروم بتا كمصكاي زبلكو انت بذا درفي ناي سلالعه مسكر يا حساب عد شروم نادو تقبر الله عباي حلم تبل نعوزه سني نغرا مقدي ابز غزي كان نقوم زقبعنا تاريخ زسندو ابالات كفلي زينه شو ابتخينات اتيوم تزيسلو تاريخ كم حجي نريو زلنا مخنياتو بهيت يزريو قصلا خلوا مقد تعاتين تري لن مكاين كلن تانكتاتن قال تسريعن كلوا يرينا نسخن بوصينا حجي سخاتكم تي ان مقيار بوتاتا قلت مقيار بوتاتا سلازنبره اب ناي بطولوني حكمنا اب ناي برجيت حكمنا اب ناي قال زوم اي كالان موقعاتهم حجي زين عاخاتكم عبيد صقم سلازفطرلكم اسخا زلخايو ود محصن كسنيا كايلو بحساب كيتكم انت عينس فتح امسيكم ملوش وشو خدناتي كمتي تصبنايو
حالفت العلوت حالفتن كان رخيمنا بعمقت كنردأ كان نجن تحدث فلتنا تاي تقلطف من الوقت بوتا نمطبحتها تكون نبطل حكمنا كون كسرحن كأيكالن هذا كالوينتن هوسبيتالات ناي كفل سراويت تقبلن كسرح زبلناين كابتي بوتاتات من الوقت وين كقبل أيكالن نتوم قللت موقعت نورهم ازي تشجر نير سلازي ازي مخان تردينا مستملسنا كلته أهدو كابتن عرارو نبرا قانتا عسرت حادي بملئتا دلدلتنا دكتور ميكيل قال إلا بلنا نافا خوفا بلنا تقبالي تقرنا مخنياتو زي فتح اللو سلازبلنا كالا ايتي تانا عمبربب بعلود باشاي نوروا نهبت أب نعدما أو آخر لحافة بلنا ملئتا حكمنا زارا خوفا بلنا سلازي شعوب قط إلو مالتي دروت الدجن وين نابز قصو مسالو في دجن كاقرب الله استنايت مسحب كان زارا ربولو زلنا قعزو خبنا أفانس مراسي شعو زتنس زلو حرس زلو تمسالو جاء فينا أفعابتاتنا إتن تانكتات مستقاصلا مكاين مستقاصلا مجمريا بعين خزر أخايو نجر أو بعين خزر أخايو نجر قال أي إتمنجد ترجيتو نزل بخمي تفتحوا بخمي جيركم سي وصيكم نختوصل لكم العل خديبنا في حابتكم توصل لكم في حابتك أقرب يا خبو جي تي نعد شروم ستاريخاوتي يا عبد شروم سواء شدشتن صلايتو نيران تخابنا رو هادم زنبره دبيات غبرلو عبد شروم راح حيال كوينو ملو خدم سماي كالنبر اواتغير نفع حرام سكونت تخابنا فاز هادم بفلايتي بارا كوماندو تسفاي مرحوز نبره تسفاي حبت مريم باراشوت ورد جزارسو سي مريحوم زغعز نيرو سبعان تشعتن مليقوم كيدم تمترفوغن او تريفوم سلازي نزي اوين انا ويتنس او نيرغ كأوا نتقدميت نيره نزا خلايت وين نيره سالسيتها اذا سالسيتها ان نددخلو حليفنا مالتي يمان صقام نصرغو خلو تحتي تنصدفا ندا نيرن غنا يندا تي صرغيا خا نمحلف يلوم بحتاتا خصرغو خلو ناتخخ خلينا حليفنا نحنا هجي خنحلف كلنا زرعنايو حدا تن ماكاين نددا معت ماكاين نيرناو ريساتات اماكينا خلو زحررو نيرم بخمي حررو ما يتردأنا بتدبدب نفرتديو وشي كقصلو خلو نتي اقصلهم كادمو خلو دم ايرداكاني جن ريساتات ماكينا تصعينهم كلو وتادرو ماكينا ساتهم نرأنا ديبنا مچم سلازي تي مصراق تلكيتو صرغاتو لوكيتي تلكيتو نديو ግን ሽዑ ጸድጎሎ ብጾትና ጸድጎ ነይሮም ካብ ህንጻ ኹኑ ካብ ከቢድ ብረት ኹኑ መቸም ክጸድጎ ጸኒሖምና ብለይቲ እዩ ሓሊፍና ማለት እዩ ክንምለስ ከለና ካኒ ንጽባሒቱ ማለት እዩ ተጸቁሩብ ተመሓይሹ ጸኒሕና ክልቲኦም ሓይሊ ናይ ከቢድ ብረት በዓል ወዲ ስኒዮራ ዝነበሩ ወዲ ሓቀይ ነይሮም መሳቶም መስለኒ ናይ ከቢድ ብረት ነይሮም እንዳ ከቢድ ብረት ዝነበሩ ወይ መስለኒ ቀልጢፍኩም ጽረጎ ስለተባለ ባሂሉ ምስ ህንጣ ተሓባቢሮም መንገዲ ጸሪጎም ክሳብ ንሱ ጽረግን ጽኡ ዝነበረ ሰራዊት ንብረቱን አቁሑትን ሒዙ በአጋሪ ደይቡ ንኸዓብ ንሕና ኩን ናይ እቲ ጸላይ ሃዲሙ እግሪ ኣውፅኒሉ ነፋዕበት ሃዲሙ ኩሉ ንብረቱ ገዲፉ ብጾትና ድማኒ እቲ ተዋጋእ ሰራዊት ሕዝቦ ዝነበረ ሕዚ ደይቡ እቲ መካናይዝድ ብመንሽሙ ተጠዊኣት እዩ ብኣዛህራ እቲ ሕክምና ናህና ድማ ብእግሩ መሳርሒ ብስትሬቸር ብገለመታት ብመፅዓኛ ፅዒኑ ደይቡ ኣብ ዝባን ስርሑ ቀፂሉ ማለት እዩ ግን ውጋኣት ከውፅእ ስለ ዘይከኣለን ኣዛህራ ይጠዊቦም ተሓንተ ወጣወስና እያ ነዚ ኩሉ ትርኢት ኣብ ባይታ ዝነበረ ትርኢት ኣብ ሰማይ ኮይኖም ዝረኣይዎ ፓይለታት ኢትዮጵያ ተዛረብዎ ነገር ነይሩ መዕለልካ ንዶ وحجي سوبت ميريت يزول وحجي انت اقاصلو تبايلو ابيدنا خياتو اقاصلو مستباهلو زنبيم دربي دحراي كله عينت مساريا كبت برت مالتي تانكتات
بعد እንታይ ሽሙ ከይተረፈ ቢኤም ደገዝ ወፅእ ነበረ ኩሉ ትብረት ተዛሕዚሑ ምስ ረኣይዎ እሞ ሓዚንዎም ግደ ኮይኑ ክምዕናው ብላዕሊ ኮይኖም ኣየ መንግስቲ ክወድቅ ከሎ በአማርኛ እስክበላ ኢሉ በአማርኛ ኣየ መንግስቲ ሲወድቅ ኣመስለኒ መንግስቲ ክወዳእ ከሎ መንግስቲ ክቃበፅ ከሎ እንታይ እዩ ዝበስል እዮም ዝብሉ ዘለዉ ተባቅፅ ቦ መግለፂ ኢሉ ዳሕራይ እንታይ ሽሙ እዮም ሬድዮ ኤፍኤም ሰምዑ ብከምኡ ገይሮም ዝከፈት ሰሚዖሞ እግረ መገድኻ ለካሲ ብፍላይ እቲ መን ሽሙ ጆን ዝብሉ ሓደ ፍሉጥ ነይሩ ፓይለት ዳሕር ኣብዚ በዓል ዓራግ ዘንቢዩ ዓራግ ዘንቢዩ ከይዱ ቡምባ ስለ ዘይነበሮ ይመስለኒ መስመርኡ ተመሊሱ ድሓር እቶም ኣባላት ኣብኡ ዝነበሩ ነቲ ክስታይ ክሻፋ ከይረአ ኢሎም ቆፅሊ ገለ ዘሪኦም ንፅባሒቱ መፅኡ ጆን ኣየ ምስ ረኣየ ኣየ ወንበዴ በአንድ ቀን ሳር ይበቅላል በዓልቲ ዶ ሳዕሪ ይበቁል እዩ ገለ ኢሎም ደስሓኻ ኣሎ ጨርቁሉ እዮም ከምዚ ብቐዳይ ዝበልናሉ እቲ ዓወት ናይ ከተማ ባረንቱ ጨርቁሉ ከም ዝነበሩ ዕሊልና ነርና ተጋዳላይ ከመይ ይሪኦስ ነቲ ንፀላእሲ ክሳብ ክንደይ ዘባጭወሉ ገለ እንዲኻ ትብል ሕጂ ሽዑ ኣምባሳደር ሕጂ ፀጋይ ድንሽ ከነፈርቲ ሓሊፈንሲ ምስ ሓለፋ ናይ ወሉ ማዓኮረን ሂበን እየን ኢሎም እቶም ኣባላት ተዓራ ዝነበሩ ዳሕር ግልብጥ ኢለን ናይ መፃ በሉ ማዓኮረን ክወስዳ መፅአን ኣለዋ መልእቶ ክሳብ ብዙሖም ዝጨርቀሉ ፀጋይ ጨርቀኑ ይውዳእን እዩ ዳሕር ኣፍ ዓበት ኣቲና ኣይውዳእን ኣፍ ዓበት ኣቲና ሕጂ ኣፍ ዓበት ንስኻ ኣብ ክልሉ እዋናት ነርካ ኣፍ ዓበት ከመይ ፀኒሓትካ መጀመርያ ሽዑ እቲ ዝነበረ ወታደራዊ ስልትን ጥበብን ፍፃሚኡን ናይ ዓወት ናይ መሪሕነት ዓቕሙን ዳሕራይ ሕጂ ኣብዛ ኣፍ ዓበት ንኣትወላ ዘለና ሰዓት ብዓይንካ ዝረኣኻዮ ምስክሩ ኣፍ ዓበት ከዓ ሓያል ስለ ዝቐንኻ ብዛዕባኡ ክንዕልል ኢና ከመይ ፀኒሑካ ኣፍ ዓበት መጀመርያ ተዓዲ ከመይ ፀኒሓትካ እስክሪአኒ ሕጂ እቲ ለይቲ ናእቲና ለይቲ ምስኣተና ተቐቢሉ ኣበይ ንረኽቦም ሓበሬታት ዝህቡና ኢልና ምስ ሓተትና ኣብቲ መወዳእታ ናይ ኣፍ ዓበት ተተኻውሕ ኣብኡ ናይ ደርጊ እቶም ኦፊሰርስ ዝነበረ ቦታታት ዳስ ዓይነት እውን ዝሰርሖ ኣብኡ ከይድና ኣብኡ ክንትረኽቦም ስለተባሃልና ኣብኡ ምስ ከድና ኣፈወርቂ የማነ ንረኽቦ የማነ ሓራይ እሱ ተቐቢልና ሕጂ ኮሎኔል ዘሎ ዲ ሕጂ ኮሎኔል ሽዑ መራሒ በፀሎን ነይሩ ሽዑ መራሒ በፀሎን ነይሩ ሕጂ እሱ ሕጂና ካብኡ ወጋሕታ እዩ ነይሩ ንወፅእ ማለት እዩ ብሓደ ርሕቕ ዘለ ካብቲ ከተማ ኣብኡ ኣብ ሓደ ገዛ ብዘዕርፉ ገለ ይልበና ምክንያቱ ይተረዳእና ንመጀመርያ እስቲ ከባቢ ድድኦ ነይረን ነፈርቲ ሕጂ ሽዑ መርድእ ናይ ዓሊ ብርሂም ሰሚዕና ዓሊ ብርሂም ከም ተሰውአ ሕጂ ከምኡ ክብለኒ ከለኹምን ኣብኡ ተሰውአ በኣፍ ዓበት ይመስልና ነይሩ ግን ኣብ መስሓሊት ተሰዊኡ ብኣየር ደብዳቡ መርድእ ሰሚዕካያ ዓሊ ሕጂ እቲ ኣፍ ዓበት ከተማ ይትብሎኒ ኢኻ ሙሉእ ማዓስከር ብጭርሖ ብስእሊ ናይ ወታደራዊ ፖስተርስ ናይ ፖለቲካ ፖስተራት ስእታት ጭርሖታት እቲ ድፋዕ ድማኒ እቲ ንወገን ሰሜን ዘብል ብግሬደር ገይሮም ዓብይ ድፋዕ ሰሪሖም ሕጂ እሱ ምስራና ሰንቢድና ኣፍ ዓበት ማዓስከር ወታደራዊ ማዓስከር እምበር ከተማ ከም ዘይኮነ ትርኢና እናሸንፋለዝ ጭርሖታት ግደፎ ጭርሖታት ኣይትበል እዚ ስልማት ናይ ወታደራዊ ዓወታት ኢሎም ዝገብርዎ ኒሻናት ገለመታት ኩሉ ዓይነት ዳሕራይ ኣብቲ ክትኣቱ ከለካ ድማ ኣርኮታት ፅሑፋት ዘሎ ናይ ወታደራዊ ጭርሖታት እዝታት ገለ ማዕለያ ዘይብሉ ነገር ዘሰምደካ እዩ ሽዑስ ሰብ ደነብረላ ኣሎ እዩ ሲቪላዊ ናብራስ ኣብዚ ኣሎ ድዩ ዘብል እዩ ነይሩ ሕጂ
ዝፅባሓይቲ እውን ሓደ ሰርፍ ዘገረመና ነገር እንታይ እዩ ቆልዑ ዝፃወቱ ፀልሑና ኣብቲ ጎልጎል ናይ ዝተቆልዑ እዮም ዳሕራይ ብትግርኛ ንሓቶሞኒ በምሕርኛ መሊሶምልና እወ ሕጂ ሰንቢድና ደቅመን እዮም ኣፍ ዓበት ፅናኻ ሞ ነገርካ ኣፍ ዓበት ሲ 76 77 ሲ ኣምሕርኛ ክሰምዕ ሲ ኣሽብካ ኣምሕርኛ ክሰምዕ ትግርኛ ከማን ሲ እቶም ትግርኛ ተደይ ኮይኖም ካብ ትግረስ ኣይስማዕኒ ነይሩ ሰሜና ይንፈልጥን 77 ነይረ ኣነ ወላ ድሕሪኡ እውን ንመላለስ ነርና ዳሕራይ ግን በምሕርኛ ምስ ተዛረቡ ሰንቢድና ኣብ ኣፍ ዓበት ሲ ኣምሕርኛ ፐርፌክት ብትግርኛ ዝዛረቦም በምሕርኛ ምልሱ እንታይ እዩ ኢልና ተሓተትና ትምህርቲ በምሕርኛ ስለ ዝገበርዎ ተገዲዶም ተማህርዎ ምዃኑ ሽዑ ኣነ እንከላይ እምሮና ድዮም ክልውጥዎ ዝብል ስምዒት ሓዲርኒ ናይ ብሓቂ ተሰሚዕኒ ሰንቢደ ምክንያቱ 77 ኣፍ ዓበት ትፈልጣ እየ ኣብቲ ኩነታት ስለ ዝነበርኩ ድሕሪኡ እውን ኣብ ንመላለስ ነርና ድሕሪ እንታይ ሽሙ ኣብዚ ግዜ እዚ ግን ኣምሕርኛ ንኣሽቱ ቆልዑ ኩዕሶ ዝፃወቱ እቲ ፅርግያ ፀልዑና ሲ ተዛረብናዮም ሲ በምሕርኛ ምልሱልና ንሕና ብትግርኛ ንዛረቦም ሶም ኣምሕርኛ ምልሱ ኣሕመድ ወልድሸኽ ከም ዘዕለለኒ ኣብኡ ነይሩ ሓደ ጃብር ዝተባሃለ ናይ ስትና ኣእምሮ ፀገም ዝነበሮ ሕጂ ኣብቲ ዋርድያ ናይቶም ሙጠር ሰራዊት ገለ ስለ ዝውዕል እተን ከኩፍአን ዳርጋ ቃላት ኣፅኒዕወን እተን ናይ ኣምሓርኛ ምን ኣባትክ መናት ገልመለይሉ እዩ ኣፅኒዕወን ካብቶም ክፀርፍዎ ከለዉ ሕጂ ኣኼባ ገይሮምሎም ነቲ ህዝቢ ኣኼባ ገይሮምሎም ሕጂ ኣስተርጉም ኢሎም ኣንዑ እቲ ህዝቢ ዝበሎ ርእቶ ምን ኣባቱ ገልመለይሉ በቲ ፀርፊ ክስታይ ገይሩ ቀጥቁጦ ምስ ቀጥቀጥዎ እቲ ህዝቢ እንታይ ኢሉ ጃብር ዲ ብሓቁ መይታላ ኣብ ሓቁ መውት ኣሎ ጃብር እዚኣ ኣሕመድ ወልድሸኽ እዩ ኣሊሉኒ ሓቅኻ እቲ ቋንቋ ተቐይሩ እቲ ሲቪላዊ ናብራ ክስታይ ገይሩ ኣብያተ መስተ ምንዝርና ገለ ምስ ጦር ሰራዊት ዝኸይድ ኩሉ ሲርእ ተራእዩኒ ሕጂ ግን እንታይ ዝለካ ዘለኹ እንዳመስተ ገልመታት ሕጂ ኣይነበረና ኣፍ ዓበት ዳሕራይ ምስ ኣተና ብዚ ሕጂ ግን መዓት ፀኒሕና ቤት መስተ መን ደኣ ትወሱ ፍሉጥ እዩ ሕጂ እቲ እታ ናይ ቀዳመይቲ ናይ ኣፍ ዓበት ኣላ እንድያ ክስታይ ፉቴጅ ኣሎ ኣብዚ እንዳ ዜና ዝመፅእ መጀመርያ ናይ 16 ሚሊ ሜትር ስእሊ ይመስለኒ ዶሮና ትርኢ ዝወድቁ ትርኢ ገለ ትርኢ ውሕድ እዩ እዚ ናሓር ናይ ኣናዶ እዚ ከዓ ግደፎ እቲ ኣብኡ ዝተሓፍሰ ዓወታት ዘንፀባርቕ ተራ መሪሕነታት ኣብኡ ከመይ ነይሩ በዓል ኣሊብርሂም እዮም ነይሮም ካብቶም ናይ ሰራዊት ሕጂ ኣለም ሰገድ እውን ፅቡቅ ገይሩ ጠቂስዎ ኣሎ ምስኡ ስለ ጓዓዝ ስለ ዝነበረ ገሊፁ ኣሎ ስለዚ ኣብኡ ዳርጋ ደድሕሪት ሰራዊት ስጋ መስሓሊት እውን ዝበፅሐ እዩ እንታይ ሽሙ ስለዚ ኣብቲ ነቲ ኩናት ሜላ ተጠቕመሉ ኣዝዩ ዝድነቕ እዩ ምክንያቱ ብሰሜናዊ ባሕሪ መፂኡ ብደቡብ ኣትዩ ሃንደበት ዝሓሰቡ ብምብራቕ መፂኡ እንዳ 85 ብኣዛሕራ ገይሩ ንውሽጢ ዝኣተወ ሓይሊ ብኩሉ መዳይሲ መሊሹ ድማ እንዳ 70 ድማ ብምዕራብ ኣፍ ዓበት ከም ዝኣተውዋ ዳርጋ ብፅርግያ ምቑራፅ ስለዚ እቲ ወታደራዊ ስተ ሓያል ነይሩ ዳሕራይ ከዓ ነቲ ዝሃድም ዝነበረ ሙሉእ መታን ክድምሰስ እንዳ 52 ብቅድሚኡ መፂኦም ንኸረን ከይኣቱ ኣብኡ ኣብ በዓል ሄካኖ ኣብኡ ፋሕ ብትን ኢሉ ክመፅእ ከሎ ዝማረኽ መሪኾም ዝቕተል ቀቲሎም ኣብኡ እውን ምድምሳስ ናይ እዝናዶ እውን ሽዑ ተፈፂሙ በቲ ዝሃድም ነበረ ኣኽቢብካ ኣብኡ ምጭፍላቑ እታ 52 በቲ ንኸረን ካድም ከሎ ዓጊቶሞ ብኣፍ ዓበት ድማ እቲ ሰራዊት ድድሕሪኡ እናኸደ ና ጨፍጨፈ እዩ ንቅድሚት ዝኸይድ ነይሩ ስለዚ ኣብ በዓል ከባቢ ሄካኑ ክበፅሕ ከሎ ኣብ በዓል ቀልሃመት ሰራዊት ዳርጋ ዘይነበረ ብዘይካ ውሕዳት በትን መሊቆም ዝመፁ ንኣብነት ሕጂ ውብሸት ብሪጌደር ጀነራል ውብሸት ፀጋየ እሱ ረዳት ኢሉ ሽዑ ሰደሞ ኣፍ ዓበት ከይተተሓዘት ከላ ኣትዩ ምስኦም ሃዲሙ
كرن أتيو بجمل بجمل تسعينو أتيو زم سوفيتاويان عزستن كالوتن زنورو هاديمم كندي بصريا كرنا فعبت زخدو ببرخة خير كبو خدو خلو حدا وتا مسوصو ببارا كوماندو تسنيهم بهليكوبترات يم كووص سلازي درجة بتن أتي جي موداتو لك خمتناي 77 حدا كوماندو ستراي نتريوس كوماندو سيلو ممصو زملتي كل جزء أي تحزني يوم زبلوه كل جزء بكونتات انكر كتبول كلام مريقو يزغيد قليل اليوم يوم زبول زبلوه تقادل فولوتي وسو هاديمو كرناتي أبزي أخاني حانت تانك تراي حانت تانك مليقة كرناتي سلازي حدا كوماند ساب 77 حانت تانك خاني أب 88 أب 78 بعد على السيدات جنبار كله ناي 78 هجي الهير 10 عام تماريسنا نعل السيد برز زغن سبعة نيرو انتهيت مخنيات وحجي إبراهيم عفا عزاز خوينو كالوت مسؤوز نورو أبالات بوليتيكا بصحفت نيرو اوكي هجمو أجر سراوت حجي خمزول كايو حدا ريم سبلو نعل السيد بريتا قنيو بتبللو بعليك كابسا كايلو أي تقطعي خلو دي مسرعيو بعليك كاسلك بتبللو كابزيات تسب صلاخم زكابصو أنا بعليك كابسا كاي عينتيو بتيلو حجيت كم يلو قد فوق قصيلتي على سيد كاتسي ndagana بس هو تي بفلا بتي جزيتي بتمدرختي أبلات بوليتيكا ما خلاش ما قل لك بالكاب كينات يا أطوية من يرو سيزو خدي تمره تأزز بس أنا خد حجم بخون تخد طفا يكون كان يتمل أختي سلازي بخون تخد طفا يكون كان حجي هتوت مرات تسقمات غيركم هتوت زغنا مرام تسقمات غيركم مقام هوسبيتالات اب جنبارات كمان بهتوت اقيمكم كاب عفعبت عد شروم زفطر لكم اتي بالليچاتات مدمساسن قالن زفطر لكم تسقمات بدهوتات نعو تحسكم مسواتي علي ابراهيم سمعكم امو ناي علي ابراهيم بنتي بقداماي نمنش مذكرنايو نقمرت مثل قدم كا أغرب اللي يقولوا در في اللواب لاب لمينه اسكي مثل غرب اللي وتي بحريات ماي علي ابراهيم مالت كان هو مثله هو حجيتي تي كنتات من الوقت تحراي كن تصادل لنا اتي ناي 50 كلتن مطبعتها هادو لك أنت بارنتو كنا أبو جزءتنا تام تعتقد تهم أتيا سلزس سدحري وقلت لك قلنا علي إبراهيم تايو سلا أحديمو زي معرخت مستمرخة نمين شو مسحلي توصل نيرم مسحلي تقصد أو نا وصخلو أيرت مسد هرمسيات تدبدب مالتي أو أوجا أو أسوأ نعيت صبي قصلو إلوهم يزبحل كابتن مسؤول نورو أوبريترات هونو خلو مسؤول نورو سخاتهم قصلو إلو كالوت عزيز سوين نيرم كونو خليهم جن كم أخم زبولهم أنا شو هو عزيو فتوون ورين مرحكينات تخلي عقمو لعلي نيرو كم وتقدر كم انتلكشوال مهور نا يونيفرسيتي مهراي نيرو كم يونيفرسيتي أدسابا تمهراي نيرو سيزت عمر رأيك أي بتي درجات مرتقون بتي ناي تمكرو ناي نويح عمتات بتي وتدرا وخناتات ناي ممرح ناي موجا كل رأيك أي ناي بحق وتدر كان نيرو ولما رارحاناتو زنا أدم مرارحاي نيرو مخياتو أبالاتو بفلاي تمتحتي زلو مرحت بطلوني مرحت بريجيت دحراي مالتي تقدم مرح بريجيد كله مرحت بطولتاتك تقيسين ربا أمهو دحراي ناي كفل سراويت مسكونوين ناي سندسان حدن
ኣመራርሑስ ብጣዕሚ ዝነኣድ እዩ ነይሩ ከም ወታደር ዓብ ክሳራ ዋላ ኩሉ ሰራዊት ሕማቂት ተሰሚዑ መስዋእቱ ከም ሰብ ውልቃዊ ጠባዩ ምቕሉል እዩ ዕቱብ እዩ ኣካይድኡ ባህርያቱ ንዝኾነ ድማ ክንገር ዘለዎ ክበሃል ዘለዎ ድማ ባህላ እዩ ሓራይ እሺ ሽዑ ኣብ ዓበት ከለኹም መጀመርያ እኳ ጥራይስካ ኣለይ ነርካ የማነ ኣፈወርቂ የማነ ረኺብኩም ነይሩ ኣስመሮም ኣምባሳደር ኣስመሮም ግርማ ኣስመሮም እውን ተራኺብካ ነርካ እቲ ሽዑ ዝመፀ ጋዜጠኛ ካብ ዓዲ እንግሊዝ ዝመፀ ጋዜጠኛ ምስኡ ነይሩ ትርክብ ጋዜጠኛ ኣይኮነን እንታይ ዳ እዩ ደራሲ ዓብ ደራሲ እዩ هو በብል ናቱ ሕፅር ኣቢለ ትረኸልካ ቀዳማይ ነገር ወታደር ናይ እንግሊዛዊ ናይ ዓዲ እንግሊዝ ነይሩ ካልኣይ ኩናት ዓለም ኮሎኔል እዩ ኣብ ኤውሮጳ ኣብ ሓያሎ ውግኣት ተሳቲፉ እዩ ዋላ ኣብ ጀርመን እውን ማሪኾሞ ነይሮም እዮም ድሕሪኡ ምስ ኩናት ምስ ተወድአ ደራሲ እዩ ነይሩ እቲ ናቱ ኣተኪሩ ዝተንቀሳቀሰሉ ከዓ ኣብ ኣፍሪቃ እዩ ነይሩ ኣፍሪቃ ዘይበፅሖ የለን ምዕራብ ኣፍሪቃ ዝነበረ ሓርነታዊ ምንቅስቃስ ከም በዓል ጊኒ ቢሳው ስጋባብ ግንባራት ከይዱ ምስቶም መራሕቲ ዝንቀሳቀስ ነበረ እዩ ነቲ ኩነታት ውሳይ ዝገብር ብዛዕባኡ ፅሒፍ እዩ ብዛዕባ አንጎላ ካልኦትን ብብዝሒ ዓባ ጋና ብዛዕባ ንኩማ እውን ፅሒፍካ ያለ መፅሓፍ እስራን ሓደን መፅሓፍቲ ይፅሕፉ ብዛዕባ ኣፍሪቃ ጥራይ እስራን ሓደን ሕጂ ንኣብነት ሕጂ ብላክ ማንስ በርደን ዝብል ናይ ፀሊም ሰከም ወይ ኣርዑት ኢሉ ዝፀሓፈ እዩ ብላክ ስታር ኢሉ ንናይ ጋና ንክሩማ ፅሒፍሉ እዩ ውሽወይ ኣፍሪካ ኢሉ ፅሒፍ እዩ ውሽወይ ኣፍሪካ ክብል ከሎስ ኣፍሪቃ ናበይ ገፃ እያ መፃኢት ኣፍሪቃ እንታይ ክትመስል እያ ዓይነት ዘስምዕ ስለዚ ብዙሕ መፅሓፍቲ ፅሒፉ ሕጂ ኣጋጣሚ ግርማ ሕጅቦ ምስ መፀ ናዕለ እናገለፅ ኩሉ ከለኹ ብዛዕባ እቲ ፍፃሜ ናይ ኣፍዓበት ሽዑ ሓራ ወፅያ ኣብታ ግዜ ተረኸብና ኣላ ኣፍዓበት ሓራ ወፅያ ትብል እታ ሰዓት እያ ሕጂ እናገለፅ ኩሉ ከለኹ ንግርማ ኣስመሮም ፅውዕዎ ምስ ከደ ወዲና ዕላልና ብዛዕባ ናይ ኣፍዓበት ኩነታት ይሓቶ ብዛዕባ ኣፍሪቃ ሲ ብዙሕ ኢኻ ፅሒፍካ ዘንበብኮ መፅሓፍቲ ውሽወይ ኣፍሪካ ንኣብነት ካብቲ ዘንበብኮ ስለዚ ካብተን ፅሑፋቱ 1-4-5 ኣንቢበ ስለ ዝነበርኩ ቀደም ብዛዕባ ሓቶ ስለምንታይ ካብ ብዛዕባ ኤርትራ ብዛዕባ ጊኒ ቢሳው ፅሒፍካ ምስኣቶም ተንቀሳቒስካ ብዛዕባ አንጎላ ካልእ ፅሒፍካ ሲ ኣፍሪቃ ዝመሪር ቃልስና ኣካይደ ስለምንታይ ዘይፀሓፍካ ኢለ ኣም ቱ ኦልድ ሕጂ ዓብየ ሸምጊለ ግን ከምዚ ሕጂ እምነት ዘለኒ ብዛዕባ ሰውራ ኤርትራ ምፅሓፍኩ ነይረ ተረድየ ኣነ ብኸምኡ ተፈላለዩና ምክንያቱ ግርማይ መፅኡ ከይወዳእና ከለና ዕላልና ኸይዱ ትክገርመካ ግን ምስ ከደ ድሕሪኡ ሓንቲ መፅሓፍ ፅሒፉ ብዛዕባ ኤርትራ ግርማ ኣስመሮም ምሳኹም ፀኒሑ ዕሊልካዮ ስለምንታይ ኢኻ እስኻ ብዛዕባ ኤርትራ ዘይፀሓፍካ ናይ ብዙሓት ሃገራት ኣፍሪካ ፅሒፍካ ስለምንታይ ግን ብዛዕባ ኤርትራ ይፀሓፍካን ምስ በልካ ድሓን ሕጂ ሸምጊለ እየ ብድሕሪ ሕጂ ግን ማለት ኮንሲደር ክገብሮ እየ ዛ ዓይነቱ ዘረባ ሂቡካ ዳርጋ ሂቡካ ከይዱ ግን ግርማ ኣስመሮም ተፀዊዑ ምስ ተመልሰ ተኽሲ ነይሩ ሻዕ ድያ ፍዓበት ተታሒዛ ሽዑኡ ንዑ ምስ ፀውዖ ድሕሪ ፀኒሑ መዓት ተኽሲ ተተኪሱ ብስራት ናይ ዓወት ተባሂሉ ሽዑ እቲ ተኽሲ ፍልይ ዝበለ እዩ ነይሩ ኣነ ምናልባት ንዓኣዝ ልዕሊኣ ዝሰማዕኳ ተኽሲ ካብኡ ዝሰፍሐሲ ኣስመራ ሓራ ምስ ወፀት ሰንዓፈ ዓዲ ቀይሕ ስለ ዝነበርኩ እሱ ጥራይ ተደይ ኮይኑ
እቲ ተኽሲ ነበረ ሽዑ ናይ ዶሽካ ናይ ከቢድ ብረት ሓለዋ ነበረ እቲ ከባቢ ቦታታት መዓት ተኽሲ ነይሩ ሕጂ ካብኣ ከይዱ ካብኣ ንዓዱ ተመሊሱ ኣብ ቢቢሲ ተዛሪቡ እንታይ እያ ተዘረባ ንዓዲ ተመልሰን ናበይ ተመልሱ ዓበት ባናቕፋ ግንባር ሽዑ ወሲዶሞ ብቲ ድፍዓት ኣርዮም እሺ ፀላኢ ገድፍዎ ከም ዝሃደመ ድሕሪኡ ኣፍ ዓበት ናፃ ከም ዝወፀት ምስ ገለፅሉ እቲ ድፍዓት ምስ ረኣየ እዩ ኣብኣ ኮይኑ ንቢቢሲ መልእኽቲ ገይሩ ኣብኣ ኮይኑ እንታይ ነይረታ መልእኽቲ ሕጂ እንታይ ኢሉ እቲ ዝዓበየ ወታደራዊ ስርሒት ድሕሪ ቤንቤንፎ ኢሉ ቤንቤንፎ ናይ ቪየትናም እዩ ቪየትናማውያን ንፈረንሳ ዝሰዓረሉ እዩ ማለት እዩ ኣብ ደሜንፎ ትበሃል ከተማ ማለት እዩ ስለዚ ምስኡ እናፃፂርዎ ትዝዓበየ ቪየትናም ትዝዓበየ ነይሩ ድሕሪ ቪየትናም ክንዲ ዝዓወተ ኣብ ዓለም ኣይተመዝገበን እታ መልእኽቲ ነይራ ማለት እዩ يلا تتكفى في حزان